ብሓፈሻ ዞባ ጎልጅ ኩነታት ናይ ማይ ዝናብ ኣብ ወርሒ 6 ዕለት 26 ኣቢሉ ጀሚሩ ክሳብ እዛ ዕለት እዚኣ ዘለናያ ዕለት 25 ወርሒ 9 ድማ ይቕጽል ኣሎ ብጽቡቕ። በዚ መንጽር ሓረስቶት እቲ ዘለዎም መሬት ኣብ ግዜኡ ናብ ሰዓቱ ንኽዘርኡ እውን እቲ ዓቢ ዕድል ወይ ባይታ ዝፈጠረልና ግዜ እዩ። ካልእ ትራክተራት ናይ መንግስቲ ብርትዓዊ ዋጋ ንህዝቢ ተባሂለን ከባቢ 60 ዝኾና ኣብዚ መጺኣና ነይረን። ነቲ ዝነበረ ስፍሓት ሄክታር ንሕና መዲብናዮ ዝነበርና ናይ 86,000 ሄክታር ኣብ ግዜኡን ኣብ ሰዓቱን ክዝራእ ተኻኢሉ። ሓደ በቲ ትራክተራት ናይ መንግስቲ ኣብ ግዜኡን ኣብ ሰዓቱን ምምጻእ፣ ካልኣይ እቲ ዝነበረ ክራማት ኣዝዩ ኣብ ግዜኡ ስለ ዝጀመረ ጽቡቕ ዝኾነ ማሕረስ ተኻይዱ። ብሓፈሻ ካብዚ 86,000 ሄክታር መዲብናዮ ዝነበርና ናይ ኣስታት 80,200 ዝኸውን ሓሪስና፣ እቲ ዝተረፈ ስፍሓት ሄክታር ካብቲ ናይ መንግስቲ ከታይ ዝተረፈ እንተደይ ኮይኑ ካልእ ዝተረፈ የብልና። መንግስቲ ሓደ መጀመርታ ለብዘበን ኣብዚ ዓመት እዚ ጽቡቕ ዝኾነ ተበግሶታት ስለ ዝወሰደ ኣብቲ እዋኑን ግዜኡን ትራክተራት ኣምጺኡ ነቲ ሕጽረታት ናይ ማሕረስ ዝነበረ ዋላ ናይ ዋጋታት ናህሪ ዝነበረ ኣብ ሰዓቱን ኣብ ግዜኡን ከም ዝቃለል ገይርዎ እዩ። ቀደም ምጭቕጫቕ ነይሩ እዩ፣ ኣብ ማሕረስ ሕብረተሰብ ይሽገር ነይሩ እዩ፣ ክሓርስ ክዘርእ ዋላ ከጉሲ። ሕጂ ግን ኣይተራእየናን፣ ብመሰረቱ ኣይተራእየናን። እት አቅሊም ጋሽ ባርካ ብዓመት ዲብ ግብለት ምውዳቅ ጸሓይ ህዬ እብ ፍንቱይ እብ ዝላም ከረም ለልትሐረስ ምድር ሐርስ ወቀትሪት ዮም ዓመት ምስል ከረም ቀዝሪት ዓያን ማይ እንዴ ቀዝራ ዛሬ ጋድሞታት እግል ዔፍያይ ወመተቅብላይ እግል ረዬ ሐረስቶት በርከት እግል ልጃቅፎ ዳንዳታቶም እግል ልምልኦ ዲብ ቅሩብ ሰኔት ሀለው። እሊ መተቅብላይ ለረዬሕ ምዱድ አክደር ጋድሞታት ማሼላ፣ ብልቱግ፣ ስምስም ወብዕድ አዝረት ዝርእ እላ። ሎሚ ዓመት ማለት 2019 ኣብ ሃገርና ብሓፈሻ ህጡር ክራማት፣ ብፍላይ ድማ ኣብ ዞባ ጋሽ ባርካ፣ ኣብ ዞባይ ማለት እዩ። ብሓፈሻ ሕጂ ነቲ ሕርሻ ብዛዕባኡ ክዛረብ ከለኹ፣ ምኽንያቱ ንሱ እንድዩ እቲ ህይወት ናይ ህዝቢ ወይ ህይወት ናይ ሓረስታይ። ሕርሻና ኣብ ዞባ ጋሽ ባርካ ዘሎ ምስዚ ህጡር ክራማት ዳርጋ ዘዕግብ እዩ ክብል ይኽእል። ዋላ እኳ 100 ብ100 እንተዘይኮነ፣ ግን እዚ ክንደይ ዓመታት ማለት ቦቕሲሱ ዝነበረ፣ ተዳኺሙ ዝነበረ፣ ሕጂ ኣብ ጽቡቕ ኩነታት ኣሎ። ዝሰፍሐ ክፋሉ ኣብቲ ምዕራባዊ ወገን ገረንፊት፣ ህጉሙ፣ ሓሰንዶባ ክሳብ ማይ ሽግሊ ዝኸይድ፣ ከምኡ ናብዚ ደቡባዊ ምዕራብ በዓል ኣንቶረ ብሌናዮ፣ እዚ ላዕለዋይ ክፋል ከኣ ንሽዱሽተ ምምሕዳር ከባቢታት ዘጠቓለለ፣ እዚ ደሓን ኣሎ ዝበሃል እዩ። ኣብ ማእከላይ ደረጃ ኣሎ ንብሎ፣ ካብ በዓል ዓዲ ብግዲ ጀሚርካ፣ ኣብ ገለ ክፋል ናይ ከባቢ መፍለጭ፣ ዝሰፍሐ ዝሕረስ ከባቢ ወይ ብሱል ቦታ ኣለዎ ዝበሃል ናይ ዓዲ በርበረ ለሰታት። ንሱ እውን እቲ ብቑሉ ጽቡቕ እዩ ነይሩ፣ ግን እቲ ዝናብ ከምቲ ዝድለ ኣይነበረን። ገለ ገለ ሃጓፋት ኣለዎ። ውሕድ ኢሉ ዝናብ ኣለዎ ዝበሃል ከባቢ፣ ከባቢ ኣውጋሮ፣ ቡኮን ደቦሮን ዝበሃላ ምምሕዳር ከባቢታት፣ ተኾምቢያ እውን ገለ ክፋሉ ከምቲ ዝድለ ኣይኮነን። ኣብቲ መወዳእታ ኣብ ቡቕሊ፣ ኣብቲ ኣጀማምራ ክራማት ጽቡቕ እዩ ነይሩ። ከምቲ ሓደ ማይ ደልዩ ዝበሃል ግን ኣብዚ ሕጂ እዋን ከምቲ ዝድለ ናብ ጽርግያታት ኣሎ ክበሃል ዝኽእል ኣይኮነን። ከምቲ ኣብ ልዑል ደረጃ ዘሎ ዝበልናዮ ዝበዝሐ ከባቢታት ኣይኮነን። እሊ ዲብ ድዋራት እምሐጀር፣ ገርገፍ፣ ካታይ፣ ማዕሎባ፣ ኮና፣ ሻህታ፣ ግርሜ፣ ዐዲ ማእለል፣ ዐዲ ሃኪን፣ ሽላሎ፣ ሽሽቢት፣ ማይ ቆቃ፣ ሐዳሙ ወቱኩምቢያ፣ ሐለት በቀል እግል ልድለው ጀውለት ለወደው ወካይል ውካለት አክባር አቅሊም ጋሽ ባርካ፣ እግል መታቅብላት ናይ እሊ በርከት እሊ እንዴ ጸብጠው ማጽአም ህለው። ሓረስታይ ኣብዚ ሰዓት እዚ ብጣዕሚ ብኩሉ እንትኑ እዩ ዝሕገዝ ዘሎ። በቲ ብባህሪ ይሕገዝ ኣሎ፣ ብዙእ ተስፋ ረኺቡ፣ በቲ መንግስቲ እውን ዓቢ ቆላሕታ ስለ ዝተገብረሉ ኣብ ትርትዓዊ ዋጋ ከም ዝመጽእ ገይርዎ እዩ ንኩሉ እንትኑ ማለት እዩ። ስለዚ ሕብረተሰብ ኣብዛ ሰዓት እዚኣ ክንሪኦ ከለና ንዞባ ጎልጅ ኣብ ጽቡቕ ኩነታት እዩ ዘሎ። እኽልና ከም ዝተገለጸ ዝጸንሐ ርኢናዮ ኣለና። ሕብረተሰብና ከኣ ኩሉ ግዜ ህዝቢ ብተስፋ፣ ብትምኒት፣ ብኩሉ እንትኑ እንድዩ ዝነብር። ዘራእቲ ኣብ ጽቡቕ ኩነታት ዘሎ፣ ብቐሊሉ ዝእከብ ኣይመስለንን። ምኽንያቱ ቁሩብ ንህዝቢ ካብ ዓቕሙ ንላዕሊ ክኸውን እዩ። ከም ተዓዘብክዎ እቲ ህዝቢ ኣብቲ ዝገበርኩሉ ኣኼባ ድዩ ገለ፣ ቁሩብ ድኻማት ኣለዎ፣ ናይ ቁጠባዊ ድኻማት። ልክዕ እዩ ድማ፣ እንድሕሪ ስምስም ክትእክብ ኮንካ ገንዘብ የድልየካ እዩ። መዕጸዲኡ ድዩ፣ መእሰሪኡ ድዩ፣ መንገፊኡ ድዩ ወዘተ። ንሕና በጀካ እቲ ናይ ባህሪ ሽግራት ሕጂ ኣብዛ ሰዓት እዚኣ ብዙሕ ናይ ማይ ጸገማት ሕጽረታትን እኽልና ብደረጃ ከም ዝተገለጸ ዝጸንሐ ኣቐዲሙ ኣብ ደረጃ ስለ ዝበጽሐ ዘሰክፍ ነገር የብልናን። ንዓና ዘሰክፈና ነገር ተሎ ሕጂ ኣብ ምጥርናፍን ምሕያብን ጉልበት ሕጽረታት ከጋጥመና እዩ። ስምስምና ኣኺሉ ኣሎ። ፍርቂ ናይቲ ፍርያትና ስምስም ስለ ዝኾነ ሕብረተሰብ ክሽፍኖ ኣይክእልን እዩ። ሕጽረታት ናይ ጉልበት ከጋጥመና እዩ። መሳርሒታት ከድልየና እዩ። ዘይተኣታተወ መሳርሒ እንድሕር ዘይኣተወ፣ ብፍላይ እዞም ናይ ቅብኢ ዘራእትና ኣብ ረብሓ ክነውዕሎም እንተኾይንና፣ ብዝተኻእለ መጠን ሓገዝ ናይ ጉልበት ከድልየና ምዃኑ ጥራሕ ኢና። ሓደ ካብቲ ናይቲ ቅብኣ ዘርኢ ንብሎ ወይ እዞም ካሽ ክሮፕስ። ሕጂ እዚ ስምስም እዚ ኣገዳስነቱ ዋላ ኣብ ዓለም ደረጃ ክትርኢ ከለኻ፣ ዋላ ኣብቲ ሕብረተሰብ ናትና ምናልባት እቲ ናይ ቆላ ህዝቢ ብዙሕ ክጥቀመሉ ጸኒሑ፣ ኣብቲ ከበሳ ብዙሕ ኣይፈልጥዎን እዮም ጸኒሖም። ብዝግበር ጸኒሐ ቀጻሊ ጎስጓስ ናይ ሚኒስትሪ ሕርሻ ግን ዋላ ክሳብ በዓል ብሬድዮ ቲቪ ዝርግሕዎ ጸኒሖም ኣዝዩ ኣገዳሲ ንመግቢ፣ ንሰብ፣ ንእንስሳ ብጣዕሚ ውጽኢታዊ እዩ። በዚ መሰረት ኣብዚ ንኡስ ዞባና ለብ ዘበን ኣብዚ ናይ 2019 ዳርጋ ፍርቂ እዚ ስምስም ተዘሪኡ ኣሎ ስፍሓት መሬት። እቲ በጺሕዎ ዘሎ ደረጃ ድማ እዚ እዩ። እዚ ምናልባት ካብቲ ሓደ ግራውቲ ተዘሪኡ ዘሎ እዚ ሓደ እዩ። ሕጂ ኣብቲ ናይ ፍርያቱ ኣዝዩ ጽቡቕ ዘሎ። እዚ ሕጂ ድሕሪ ሰለስተ ኣርባዕተ መዓልቲ ክዕጸድ እዩ። ከምቲ ኣመሓዳሪ ዝገልጾ ጸንሐ እውን፣ እዚ ክዕጸድ እንተኾይኑ ጉልበት ሰብ የለን። ስምስምካ ከም ናይ መሸላ ዕድል ኣይትበካን እያ። ምስ ጀመርካ ኣብኣ ከላ ክትውዳእ ኣለካ። ስለዚ ዓቕሚ ሰብ፣ ካልኣይ ከኣ እቲ ባጀት ዝበሃል ጸንሐ፣ ኣመሓዳሪ ጠቕሶ ጸንሐ፣ ከምኡ እንተዝመጽእ ኣብ ግዜኡን ኣብ ሰዓቱን ምኣተወ። ምኽንያቱ እዚስ በጺሑ እዩ፣ ደረጃ ምንቃጽ በጺሑ ስለ ዘሎ፣ ምቑራጽ ጥራይ ተሪፍዎ ዘሎ። እዚ ተቖሪጹ ከኣ ክቑረጽ እንተኾይኑ ከኣ ከምቲ ዝበሃል ጸንሐስ እዚ ማሽነሪ የድሊ፣ ዓቕሚ ሰብ የድሊ፣ ሳልሳይ ከኣ ገንዘብ። ስለዚ እዚኤን እንተዘየልየን ከኣ ትርጉም ስለ ዘይብሉ፣ መንግስቲ ገለ ቆላሕታ ክገብረልና ክእል ኣለዎ። ማለ ቡዱን ለዐለ ጋድሞታት ውህኑቡ ለዐለ ዕጨይ ያብስ ለዐለ መሓዛት እንዴ ጠላ፣ እግል ሰዐር ወማይ ለአረይም ለዐለ ንዋይ ዮም ምን አፍያቱ እንዴ ጸግባ፣ ዲብ ኔዋቱ እንዴ ተዐዳ፣ ሐረስታይ ለእግሉ ዘርአ ዘሪእ ገሌ ዲብ ለዐጽድ ወገሌመ ደነዲቱ እንዴ አዳላ ምን ዝሕረቱ እግል ልትደረር ቃድር ህላ። እዚ ናይ ለዘመን ጽቡቕ ጸጋታት ከኣ ነቲ ሕብረተሰብና ኣረጋጊእዎ ጥራሕ ዘይኮነሲ፣ ንናይ ቅድሚ ሕጂ ዝሓለፎ ከማን ከዘኻኽሮ ተኸታቲሉ። ለዘመን ክረማት መጀመርታ እቲ ሕብረተሰብ ኣብ ግዜኡን ኣብ ሰዓቱን እቲ ማይ ስለ ዝጀመረ፣ እቲ ህዝቢ እውን እተን ጥሪቱ ቅድሚ ሕጂ ክንርእየን ከለና ናይ ዕብራን ይኹን ናይ ካልእ ጸገማትን ሸኸም ዝኾንኦ ናይ ምግቢ ሕጽረታት ስለ ዘጋጥመን ኣብ ግዜኡን ሰዓትን እንተዝሓለፈ ክረማት ከይተወድአ ከሎ ስለ ዝጀመረ እቲ ክረማት ከየቋረጸ ከኣ እስካብዛ ሰዓት እዚኣ ስለ ዘሎ ሓረስታይ ሕጉስ ዋላ ርኢናያ ዘይንፈልጥ እቶት እዩ። እዚ ንጽበዮ ዘለና ሕጂ ካብቲ ዝሓለፈ ዓማት ከምዚ ዓይነት ዝተወሰነ ዓመታት ጥራሕ እዩ ዝመጸና። ብምዕራብ ዝመጽእ ንዝናብ ከኣ ብዙሕ ኣየጋጥመናን እዩ ነይሩ። ብምብራቕ ጥራሕ እዩ ዝመጸና ነይሩ። ሕጂ ግን እንድሕር ትስፉው ክራማት ኮይኑ ብምዕራብ እዩ ዝጅምረና እንዳበሉ እዮም ዝዛረቡ። ምስቲ ባህሪ ንሶም ዝፈልጥዎ ፈሻዊ ኣካይዳ ማለት እዩ። እዚ ሓደ ኣካል ናይቲ ክንገልጾ ዝወዓልና ናይቲ ፍርያት ናይቲ ንኡስ ዞባና ቡልቱግ እዩ። እዚ ቡልቱግ እዚ ኸኣ ብመንግስቲ ዝተኣታተወ ምሩጽ ዘርኢ እዩ። እዚ ዘርኢ እዚ ሕጂ ንምንታይ እዩ? ቡልቱግ ፍሉይ ባህሪ ኣለዎ። ሓደ እንታይ እዩ እቲ ባህርያት ናቱ? ቀልጢፉ ነቲ ሓረስታይ ምስ ዘርኦ ቅልጡፍ ረድኤት ስለ ዝህቦ፣ ኣብ ሕማቕ ግዜ ዝያዳ ቡልቱግ ነቲ ሓረስታይ ከም በዓል ስገም ኣብ ከበሳ ማለት እዩ። ብግዚኡ ቅልጡፍ ነቲ ጸጊሙ ዝጸንሐ ሓረስታይ ቀልጢፉ ይረድኦ። ካልኣይ ከኣ ብውሑድ ማይ እውን ፍርያት ዕግበት ከምጽኣልካ ክእል እዩ። ሕጂ ግን ኣብዚ ዓመት እዚ ልክዕ ምስ ካልእ ሕርሻታት ርኢና ክንሪኦ ከለና እቲ ቡልቱግ ካብ ጣዕሚ ንላዕሊ እዩ ከይዱ ዘሎ፣ ጽቡቕ ከኣ እዩ መጺኡ ዘሎ። ብሓፈሻ እቲ ስፍሓት ናይቲ ንኡስ ዞባ 506,000 ሄክታር እዩ። ካብዚ 220,000 ክሕረስ ዝኽእል ናይ ማሕረስ ክሕረስ ዝኽእል ቦታ እዩ። ፖቴንሻል ኤርያ እዩ። ካብዚ 220,000 ግን ንሕና ኣስታት 100,000 ከባቢ ኢና ንሓርስ ዘለና። እዚ ሕጂ እቲ ንኡስ ዞባ ኣብ ክልተ ኢና ንመቕሎ። መሰል ተጠቃምነትን ንግዳዊ ክረምታዊ ሕርሻ ኢልና ኢና ንመቕሎ። እዚ መሰል ተጠቃምነት ንብሎ ዝኾነ ሰብ ግቡኡ ዝፈጸመ ካብ 1 ሄክታር ክሳብ 2 ሄክታር ዝወስዶ እዩ። እቲ ንግዳዊ ሕርሻ ንብሎ ድማ ካብ 5 ሄክታር ንላዕሊ ክሳብ 1,000 ሄክታር ዝሓዙ ኣለዉ። ነዚታት ዘጠቓለለ እዩ። ሕጂ ክልተ ዓይነት ሕርሻ እዩ ዘለና። እቲ ንግዳዊ ንብሎ ካብ 5 ሄክታር ክሳብ 1,000። እዚ ድማ ስፍሓት ናይቲ ንኡስ ዞባና ናይ 45 ሄክታር ሒዙ ኣሎ 1,000። እዚ ናይ ንግዳዊ ክረምታዊ ሕርሻ፣ እቲ ዝተረፈ 43 ድማ ብመሰል ተጠቃምነት ተታሒዙ ዘሎ እዩ። ኣብዚ ሕጂ ብዙሕ ወፍሪ ይካየድ። ካብ 5 ክሳብ 1,000 ሄክታር ዝሓዙ ኢልናዮም። ንሶም ድማ ብዙሖም ከባቢ 500 በጽሑ። ሓርሶ እዞም ኣውፈርቲ ንብሎም ዘለና። ስለዚ ብኸምዚ ተታሒዙ ዘሎ። ሳልሳይ ደረጃ ንብሎ ድማ ብኮርፖሬሽን ጥሪትን ዘራእትን ኤርትራ ዝተታሕዘ ኣብ ክልተ ቦታ ኣሎ። ኣስታት ኣብ ሕጂ ዝፈሪ ዘሎ ኣብ ልምዓት ዘሎ ማለት እዩ። ኣስታት 14,000 ሄክታር ኣሎ። 6,000 ሄክታር ኣብ ገርሰት፣ 8,000 ሄክታር ድማ ኣብ ከታይ ማለት እዩ። ጋሽ ዔማት ወረዚቅ ሐርስ ኤረትርያ ሰበተ፣ ሕኩመት ሐረስቶት ዲብ ወክድ ምድሮም እግል ልሕረሶ እበ ነስአተ ሻፍገት መባደረት ዲብ እሊ ባካት እግል ልትሐረስ ለለአስትህሉ ምድር ዲብ ወክዱ እንዴ ዳላ ለወአላት ሐርስ ምን ወሬሕ 6 እንዴ አንበተ ሸቀ እግሉ። እብሊ ህዬ ዲብ እሊ ባካት ዝያድ 250,000 ሄክታር እንዴ ተሐረሰ ለበዝሐ ምኑ ቅሩብ ሰኔት ህለ። እዞም ናይ ምቅያር ኣዝርእቲ ንብሎም፣ ሓደ ስምስም ናይ ገዛ ርእሱ ዘይ ናይትሮጅን ፊክሴሽን ዝበሃል ኣለዎ። ነቲ መሬት ኣዝዩ ጽቡቕ እዩ፣ የስብሖ እዩ። ሕጂ ቀጻሊ ስምስም ንኽትዘርእ፣ ስምስም ኣዝዩ ዋጋ ይሓትት። መፍረ ዋጋ ናቱ ኣዝዩ ክቡር እዩ። ክቡር ከሎ ነቲ መሬት ከኣ ሓንሳብ ተጸሚምካ እንተ ደኣ ዘሪእካ፣ በቲ ሓደ ወገን ካሽ ክሮፕ ስለ ዝኾነ ናይ ግድን ኢኻ ምህርቲ እቶት ትረክብ። በቲ ሓደ ወገን ከኣ ነቲ መሬትካ የስፍሓልካ፣ ቅያር ይገብር ኣለኻ ማለት እዩ። ለብዘበን ሕጂ ንኣብነት እዚኦም ስምስም ገይሮም ኣለዉ ንብል ኣለና። በቲ ዝግበር ዝነበረ ቀጻሊ ጎስጓስ ስምስም ዳርጋ ዝበዝሕ ንኡስ ዞባ ስምስም ተዘሪኡ ኣሎ። ንዓመታ ሕጂ ዝበዝሕ መሸላ እዩ ክኸውን። እዚ ስምስም እዚ ነቲ መሬት የስፍሖ፣ እቲ ዝነበረ ጻህያይ ይጠፍእ፣ ንዝመጽእ ዓመት ድማ ዝለዓለ ምህርቲ ይረክብ። ምዴርየት ገሉጅ ሐቴ ምነ ለበዝሐ ጋድሞታት ሐርስ ለበ ምዴርየት ተ። እምበል እሊ ለዘርአ ለጠበቅል ምዴርየት ሰበት ገብአት ለበዝሐ አርድ ሕሩስ ህላ። ዮም ዓመት 80,000 ሄክታር እንደ ተሐረሰ ለዘርአ ዲቡ ዲብ ደረጀት ሰኔት ክምሰል ሀላ ምኤምረት ሐርስ፣ ሙደራእ ምዴርያት ወሐረስቶት ሸርሐው። ማሕረስና ናይ ብሓቂ ካብ ጽርግያ ንምብራቕ ዘሎ ኩሉ እቲ ሕርሻታትና ቀዳምነታት ስለ ዝዝራእ ኣቐዲመን ንሰን እየን። ውዳበ እውን ነይርዎ እዩ። ቀዳምነታት እሶም ከም ዝወስዱ እዞም በዓል ዓቻ ጋላ፣ ሳምናይ፣ ምንጉላ እሶም ከም ዝዓግቡ ተገይሩ። እሱ ኸኣ ቀዳምነት እዩ ዝዝራእ። ደሓር ድሒሩ ናብዚ ገጸን እየን ወሪደን። እቲ ውዳቤታት ናይቲ ማሕረስ እውን ኣዝዩ ጽቡቕ እዩ ነይሩ በቲ መንግስቲ። ዝያዳ ነቲ ሕብረተሰብ ዘዕገቦ እንተሎ ከማን እቲ መንግስቲ መንጸፋ ዘካየዶ ንጥፈታት ከቢድ ዕግበት ኣውሪድሉ እዩ ነቲ ሕብረተሰብ። ካልእ ብተወሳኺ ድሒርና ምስ ርኢና እውን ነቲ ሕብረተሰብ ዘዕግቦ ብናጻ መድሃኒት መንግስቲ እውን ኣተኣታትዩ። ሕጂ ኣብዚ ሕብረተሰብ ነቲ ንብረት፣ ነቲ ናይ ጻህያይ፣ ጸረ ጻህያይ ዝተፈላለየ መድሃኒታት ክገዝእ ከሎ ብኽቡር ዋጋታት እዩ ዝገዝእ ነይሩ። እዚ እውን ሕጂ መንግስቲ ኣምጺኡ ብናጻ ምስ ኣምጽኦ እቲ ብደገ ዝመጸና መድሃኒታት ንዕኡ እውን ለጠቕታ ፈጢሩሉ እዩ። ስለዚ እንታይ እየ ዝብል ኣብዚ፣ ነዚ ህዝቢ እዚ፣ ነዚ እኽሊ እዚ ንኽእክብ ሓገዝ ናይ መንግስቲ የድልዮ። ጽባሕ እዚ እኽሊ እዚ ኣብ ክንዲ ንረብሓ ነጋዶን ካልኦት ተበለጽትን ዝኸውን ከማን፣ ነዚ ለይትን መዓልትን ማይ እንዳተሃርመ፣ ጸሓይ እንዳተሃርመ ዘፍረዮ ሓረስታይ መታን ንሱ ክሕገዝ፣ መንግስቲ ኣብዚ ከምቲ ዝበልክዎ፣ ዋላ ነዚ እካል እዚ ባዕሉ ሸሚቱ፣ ነቲ ህዝቢ ድማ ገንዘብ ከፊሉ እንተሕወዮ ዝሐሸ እዩ ዝብል። እት ምዴርየት ሻምበቆ ዝያድ 13,000 ሄክታር እንደ ተሐረሰ ለበዝሐ ምኑ ዲብ ደረጀት ፍሬ ባጽሕ ህለ። እለ ህዬ ሐረስቶት ቀደም ከረም መጽኢ ዲብ ግርሆም ለወደዉ ካድም ወግራሁ ለረአዉ መዓጸም ለሸርሕ ክምሰልቱ፣ እብሊ ህዬ ለካድማ ወለተዕባ ፍሬሁ ክምሰል ኢለሐግል ለመርደ እግልከ። ትጽቢት ሚእቶት ክንርኢ ከለና እንድዒ ክሳብዛ ሰዓት እዚኣ ዋላ ሓንቲ ዘሰክፍ ካብዘን 16 ምምሕዳር ከባቢታት ከምዚ እዩ እቲ ምህርቲ ናትና ወይ እቲ ሓፈሻዊ ሕርሻና ኣብ ከምዚ ደረጃ ኣብ ሕማቕ ኣሎ ወይ ደሓን እዩ ገለስ ኣይበላናን። ንሕና ብንኡስ ዞባ ደረጃ እቶም ኣመሓደርቲ ከባቢ ንራኸብ ቀጻሊ ምስቶም ኤክስቴንሽን ናይ ሕርሻ ኣብ ነፍሲ ወከፍ ምምሕዳር ከባቢ ተመዲቦም ዘለዉ ምስኦም ቀጻሊ ጸብጻብ ስለ ዘለና ብጣዕሚ ጽቡቕ እዩ ዝብል። 90 ሚእታዊ ሲ ጽቡቕ ኣሎ ኢና ንብል። ሎም ዓመት ዝናብ ዳርጋ ካብ መጨረሻ ወርሒ 6 ጀሚሩ ዳርጋ ጽቡቕ እንዳቐጸለ ከይዱ። ማሕረስ ብሓፈሽኡ ዝነበረና መደብ 230,000 ሄክታር ንምሕራስ መደብ ነይሩና። ካብዚ 205,148 ሄክታር ተሓሪሱ። ሕጂ ካብቲ ዝሓሸ፣ ካብ ናይ ዓሚ ሎም ዓመት ዝሓሸ፣ ሓደ ሓረስቶት በቲ ዝግበረሎም ዝነበረ ጎስጓስ፣ ቀጻሊ ዝግበር ዝነበረ ጎስጓስ ብእዋኑ ክሓርሱ ከም ዘለዎም፣ ሎም ዓመት ዳርጋ ኩሎም ኣብተን ኩለን ንኡሳን ዞባታት ብእዋኑ ማሕረስ ጀሚሮም። ትራክተራት እውን ናይ መንግስቲ ብእዋኑ ስለ ዝመጻ፣ እቲ ዝነበረ ዋጋታት ናይ ምጉዳል ጽቡቕ ተራ ነይርዎ። ንኣብነት ክሳብ 400 ሰዓት፣ 400 ናቕፋ ንሄክታር በጺሑ ነይሩ። ዓሚ ካብ 1000 ክሳብ 2200 ነይሩ፣ ናይ ውልቀ ማለት እዩ። ሎም ዓመት ግን ነቲ ናይ መንግስቲ ትራክተራት ብእዋኑ ስለ ዝመጻ፣ እቲ ዋጋ ክጎድል ክኢሉ፣ እቶም ሓረስቶት እውን ብእዋኑ ተዳልዮም ዝነበሩ ክሓርሱ ክኢሎም ማለት እዩ። ክራማት ናይ 2019 ብመሰረቱ ካብቲ ምድላው ናይ ሓረስቶት እንዲ ዝጅምር፣ ሓረስቶት ብእዋኑ ማሕረስ ንምክያድ በዓል ብዕራይ ዘሎ ብዕራይ፣ እቲ ብትራክተር ዝጽበ ከኣ እተን ኣግራውቱ ኣዳልዩ ዝጽበየሉ ወቕቲ ካብ ወርሒ 6 እዩ መብዛሕትኡ እዚ ንኡስ ዞባና ማሕረስ ዝጅምር። ኣብዚ ወቕቲ ገለ ከባቢታት ማይ ኣቐድም ኣቢሉ ዝጀመረ ነይሩ፣ ብፍላይ እዚ ከባቢ ሽላሎን ከምኡውን ገረንፊት ኣብቲ ምዕራባዊ ዘሎ ወገን ኣቐድም ኣቢሉ ማይ ጀሚርዎ ነይሩ። ናይ ማሕረስ ናይ መንግስቲ ትራክተራት ንክመጻ ኣቐዲሙ ዝተዋህበ ጎስጓስ ነይሩ፣ ኮርፖሬሽን ጥሪት ይኹን ብምምሕዳራት። ነዚ ኣብቲ መጀመርታ እኳ ደንጉየን ንብል ነርና፣ ዳሕራይ ምስ መጻ ግን እቲ ውዳበ ኣብ ምዕርርይ ኣቢልካ በብግዚኡ ንኹሉ ይበጽሖን እቲ ዓቐን እኹል ኣይነበረን። እተን ዝመጻ ኣመቓሪሕካ ግን ንኹሉ ነቲ ገለ መብዛሕትኡ ከባቢታት ከም ዝሽፍንኦ እዩ ተገይሩ። ብሓፈሽኡ እቲ ኣጀማምራ ናይ ዝናብ ከኣ ኣብ ገለ ከባቢታት ሓላፍ ዘላፍ እኳ እንተነበሮ፣ ኣብ እዋኑ ኣብ ጽቡቕ እዩ ጀሚሩ ነይሩ። ናይ ማሕረስ ኩነታት እውን ደሓን ዝነኣድ እዩ ነይሩ። ድሕሪኡ እቲ ናይ ክረምቲ ናይ ዝናብ ኩነታት ተሪነ ኣብዚ ዓመት ካስታት 28,150 ሄክታር ዝኸውን ብሓፈሻ ንኣእካል ጥረታትን ናይ ቅብኢ ዝራእትን ዘጠቓለለ እዩ ተሓሪሱ። እቲ ዝበዝሐ ክፋሉ ልዕሊ 75 ሚእታዊት ኣእካል እዩ፣ ከባቢ 22,000 ኣቢሉ ዝኸውን፣ 5,000 ኣቢሉ ዝግምገም ጥረታት እዩ። እቲ ናይ ቅብኢ ዝራእቲ እቲ ዝወሓደ ብዓቐን ገና ሕጂ ዝተኣታቶ ዘሎ ንኽድፍኣሉ ወይ ዝያዳ ንኽሰፍሕ እውን ጎስጓስ ዝግበረሉ እዩ። ብክኢላታት እውን ወላ ኣብ ዝኾነ ናይ ህዝቢ ዝእከበሉ ኣጋጣሚ ጥረታት እዩ እቲ ብሳልሳይ ደረጃ ዝስራዕ ዘሎ ኣብዚ ሕጂ ማለት እዩ። ዞባ ሻምብቆ 15 ምምሕዳር ከባቢታት 37 ዓድታት ኣሎ። ብህዝቢ ክረአ ከሎ ኸዓ ኣስታት 49,000 ክሳብ 51,000 ኣቢሉ ይኸውን። ዝበዝሕ መነባብሮ ናይቲ ህዝቢ ማሕረስ እዩ። እቲ እቲ ህዝቢ እናሓረሰ ንጉስነት እናበር ብሓፈሽኡ ኣብ ማሕረስ ልዑል ኣቓልቦ ጥራሕ ዘይኮነስ ተገዳስነት እውን ኣለዎ። ኣብቲ ናይ ክራማት እዋን ዳርጋ ገዛ ዝውዕል ሰብ የለን። ኣብዚ ዓመት እዚ ብመንግስቲ 50 ትራክተራት፣ ናይ ውልቆም ኳ 38 ትራክተራት ተዋፊረን ነይረን። ኣብ ግዜኡ እቲ ማሕረስ ስለ ዝተጀመረ፣ እቲ ኩነታት ናይቲ ሕርሻ ኣብ ጽቡቕ ኩነታት ኣሎ። እቲ ሕርሻ ማዕረ ኣይኮነን። ኣብ ገለ ከባቢታት ቁሩብ ናይ ማይ ዛሕሊ ስለ ዝነበረ፣ ገና ሕጂ ምውላድ ክርከብ ከሎ፣ ኣብዘን ናይ ስግር ዓድታት ዘለዋ ናይ በዓል ሻሃተ፣ ግርመ፣ ዕላላ፣ ዓዲ ማእለል ግን ጽቡቕ ክራማት እውን ስለ ዝነበረ፣ ሕጂ ኣብ ምሽዋት ገጹ ቀሪቡ ኣሎ። ብሓፈሻ ከኣ ትስፉው ናይ እቶት ንክገብር ህዝቢ ተኾይኑ ኣብ ትጽቢት ኣሎ። ብሓፈሽኡ ግን ዝግብኦ ህዝቢ፣ ምኽንያቱ ምሉእ ክራማት ዋላ ሓደ ሰብ እውን ኣብ ገዛ ዝውዕል የለን። ኩሉ እቲ ክሰርሕ ዝኽእል እንተ ኮይኑ ኣብ ማሕረስ ቀንዩ ስለ ዝሰርሐ ጻምኡ ክረክብ ከኣ። እዚ ዓይነት ዘራእቲ እቲ ዝበዝሐ ማሸላ እዩ። ግን ሎም ዓመት ካብቲ ናይ ዓሚ ዝሓሸ፣ ዓሚ ንኣብነት ስምስም 11,000 ሄክታር እዩ ነይሩ። ሎም ዓመት ግን ምስ ዝነበረ ክራማት ብእዋኑ ብምጅማሩ፣ ከምኡ ትራክተራት ብእዋኑ ስለ ዝተረኽባ፣ ናይ ስምስም ካብ ናይ ዓሚ ዝሓሸ ሎም ዓመት ከባቢ 41,000 ሄክታር ዝኸውን ናይ ስምስም ነይሩ። ሳልሳይ ዝስራዕ ድማ ብልቱግ፣ ድሕሪኡ ከዓ እቲ ናይ ጥሬታት እውን ኣሎ ማለት እዩ። ስለዚ ሎም ዓመት እቲ ናይ ቅብኢ ዝበሃል ስምስም ዳርጋ ጽቡቕ ተሓሪሱ ኣብዚ እዋን ኣብ ጽቡቕ ደረጃ በጺሑ ዳርጋ ኣብ ምዕጻድ እዋናት እዩ ዘሎ ሕጂ። እት ምዴርየት ጋሽ ለዓል ዲብ አባጽሐው ዲብ ወክድመ፣ ምነ ብዕድ ምዴርያት ለፈንትያ ሴማ ለበ። እትለ ምዴርየት እለ ዝያድ 30,000 ሄክታር ልትሐረሰ ለበዝሐ ምኑ ማሼላ ቅሩብ በቲክ፣ ስምስም ዲብ ልትአሬ ወዕፉንመ ቅሩብ አቲ ባጽሕ ህለ። ኣብዚ ንኡስ ዞባና ብሓፈሻ እቲ ክሕረስ ዝኽእል ስፍሓት መሬት ከባቢ 16,000 ሄክታር እዩ። ካብዚ እቲ ተሓሪሱ ተዘሪኡ ዘሎ ማለት እዩ ከባቢ 13,800 ገለን ሄክታር ኣቢሉ ይበጽሕ። ኣብዚ 50 ትራክተራት ናይ መንግስቲ፣ 38 ትራክተራት ናይ ግሊ ተሳቲፈን ኣብዚ ማሕረስ ኣብ ውሽጢ ሓጺር መዓልታት እዩ እቲ ማሕረስ ተኻይዱ። እቲ ዝበዝሐ ዘራእቲ ናይዚ ንኡስ ዞባና ማሸላ ኮይኑ፣ ብኻልኣይ ደረጃ ዝስራዕ ከኣ ብልቱግ እዩ። ብውሑድ ዓቐን ስምስም፣ እዚ ዕፉን፣ ዳጉሻ፣ ከምኡውን ኣዝዩ ውሑድ ጣፍ ኣለና። ብሓፈሻ እቲ ዘራእቲ በጺሕዎ ዘሎ ደረጃ ምስ ንርኢ፣ እቶም ናይ ቅብኣት ኣዝርእቲ ከባቢ 15 ሚእታዊት ይሽፍኑ ካብ ዝተዘሪኡ ዘሎ፣ ዳርጋ 95 ሚእታዊት ከኣ እኽሊ ኣብ ምስኳዕ በጺሑ ኣሎ። ደመት። ብዕድ እሊ ባቅል ለሀለ እክል ሐረስቶት ምስል ሕዲነ ሰላዲ በለድ ድርህም እግል ለአትዎ ሰበት ኢቀድሮ፣ ሕኩመት በክት ሰልፈት እግል ትክለቅ እግሎም ወእብሊ እተዮም እግል መንፈዐት ሐረስታይ ወሕኩመት ዲብ ወክዱ እግል ልትበተክ ወእብሊ እብ ዐውል ራቴዕ ዲብ ሸዐብ እግል ልትወዘዕ ወልትዘቤ ልትፋነው ህለው።